ኣብ ቀረባ እዋን ውርደቶም ክቕበል እዩ። ኢትዮጵያ ከም ገለ ገይራ ወይ ንትግራይ ወይ ንኤርትራ እንተነኺኣ እንታይ በለ ሃይለ በሉ ናይ ሰሙናት ጉዳይ እዩ። ናይ ሰሙናት፣ ናይ ክልተ ሰሙን ፕሮባብሊ እንተነዊሑ ማለት እዩ። ኣብ ዓሰብ ዝኒሀ ሰራዊት ኤርትራ ስቕ ኢሉ እንተዝመፅእ ዝመልሶ ሰራዊት የብሉ። ስቕ ኢሎም ጃህራ እዩ ዝኩሉ ጃህራ። ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ስዑድ ዓረብ ኢትዮጵያውያን ዝርከቦም ብዙሓት ሓያለ ሰባት ብሞት ቀጺዓ። ተጣበቕቲ ሰብኣዊ መሰላት ኣምኒስቲ ኢንተርናሽናል ትማሊ ኣብ ዘውጽኦ ጸብጻብ፣ ስዑድ ዓረብ ምስ ምዝውዋር ዕጸ ፋርስ ብዝተሓሓዝ ኣብ ቀረባ ዓመታት ኢትዮጵያውያን ዝርከቦም ሓያለ ወጻእተኛታት ብሞት ከም ዝቐጽዐት ኣፍሊጡ። ስዑድ ዓረብ ኣብዚ ሕጂ እዋን ምስ ምዝውዋር ዕጸ ፋርስ ብዝተተሓሓዘ ብመሓናቕቲ ትቐትሎም ዘላ ኢትዮጵያውያን ዝርከቦም ወጻእተኛታት ቁጽሮም ይውስኽ ከም ዘሎ ኣብሪሁ። እታ ሃገር ኣብ ዝሓለፈ ዓመት 345 ሰባት ብሞት ከም ዝተቐጽዑ ብምሕባር፣ እዚ ኸዓ ካብ ዝሓለፈ 10 ዓመታት ካብ ዝተመዝገበ ኣብ ሓደ ዓመት ዝተፈጸመ ዝበዝሐ ናይ ሞት መቕጻዕቲ ኮይኑ ተመዝጊቡ ከም ዘሎ ኣምኒስቲ ኢንተርናሽናል ኣፍሊጡ ኣሎ። ኣብ ዝሓለፈ ሽዱሽተ ኣዋርሕ ጥራሕ ኸዓ 180 ሰባት ብሞት ከም ዝተቐጽዑ ኣምኒስቲ ኢንተርናሽናል ብምግላጽ፣ እቲ ቁጽሪ ካብዚ ክውስኽ ከም ዝኽእል እውን ግምቱ ኣቐሚጡ። ካብ ጥሪ 2014 ክስካብ 2025 ኣብ ዘሎ ግዜ ኣብ ስዑድ ዓረብ 1816 ሰባት ብሞት ከም ዝተቐጽዑ ኣምኒስቲ ኢንተርናሽናል ኣፍሊጡ ኣሎ። ካብቶም ብሞት ዝተቐጽዑ ሓደ ካብ ሽዱሽተ ገበኖም ምስ ምዝውዋር ዕጸ ፋርስ ዝተተሓሓዘ እዩ። ብመሰረት ዓለም ለኻዊ ሕጊ ሰብኣዊ መሰላት ከዓ ምዝውዋር ዕጸ ፋርስ ብሞት ዘቕጽዕ ገበን ምዃኑ ኣምኒስቲ ኢንተርናሽናል ኣብ ጸብጻቡ ኣስፊሩ ኣሎ። ካብቶም ኣብ ዝሓለፈ 10 ዓመታት ምስ ምዝውዋር ዕጸ ፋርስ ዝተተሓሓዘ ብሞት ዝተቐጽዑ 597 እቶም 75 ሚእታዊት ወጻእተኛታት ምዃኖም ኣምኒስቲ ኣፍሊጡ። ኣብ ዓመት 2024 ስዑድ ዓረብ 345 ሰባት እያ ብሞት ቀጺዓ። እታ ሃገር ኣብዛ ፍርቂ ጥራሕ ዝተለዓለ ዓመት 2025 180 ሰባት ብሞት ክትቀጽዕ እንከላ፣ ኣብ ሰነ 2025 ጥራሕ ከዓ 46 ሰባት ብሞት ቀጺዓ። ካብዚኣቶም እቶም 37 ገበናቶም ምስ ምዝውዋር ዕጸ ፋርስ ከም ዝኾነ ኣምኒስቲ ኢንተርናሽናል ገሊጹ። እዚ ማለት ከዓ ምስ ገበናት ምዝውዋር ዕጸ ፋርስ ብተተሓሓዘ ማእኸላይ ገምጋም ኣብ መዓልቲ ሓደ ሰብ ብሞት ይቕጻዕ ከም ዘሎ ዘርኢ ምዃኑ ኣምኒስቲ ኢንተርናሽናል ኣብሪሁ። ካብዚኣቶም እቶም 34 ዜጋታት ግብጺ፣ ኢትዮጵያ፣ ዮርዳኖስ፣ ናይጀርያ፣ ፓኪስታን፣ ሶማልያን ሶርያን ከም ዝኾኑ ኣምኒስቲ ሓቢሩ። ካብኣቶም ኣብ ዓመት 2024 ብሞት ዝተቐጽዑ 345 ሰባት፣ እቶም 122 ሰባት ገበናቶም ምስ ዕጸ ፋርስ ዝተተሓሓዘ እዩ። ኣምኒስቲ ኢንተርናሽናል ካብ 1990 ጀሚሩ ቁጽሪ ኣብ ስዑድ ዓረብ ብሞት ዝተቐጽዑ ክስንድ ኣብ ዝጀመረሉ ቁጽሪ ናይቶም ኣብ 2024 ብሞት ዝተቐጽዑ ዝለዓለ ኮይኑ ከም ዝረኸቦ ኣፍሊጡ። ስዑድ ዓረብ 2020 ምስ ምዝውዋር ዕጸ ፋርስ ብዝተተሓሓዘ ገበናት ብሞት ከይቕጽዑ ኣዊጃ ነይራ እያ። ቅድሚ ክልተ ዓመት ከዓ ብተመሳሳሊ ውርሲ ስዑድ ዓረብ መሓመድ ቢን ሳልማን ሰብ ዝቐተለ ሰብ ጥራሕ ብሞት ክቕጻዕ ኣዊጁ ምንባሩ ይዝከር። እንተኾነ ብተመሳሳሊ ዓመት ስዑድ ዓረብ ዝኾነ መግለጺ ከይሃበት ገበናቶም ምስ ምዝውዋር ዕጸ ፋርስ ብተተሓሓዘ ብሞት ክትቀጽዕ ጀሚራ። ኣብ ማእኸላይ ምብራቕ ስዑድ ዓረብ፣ ኢራንን ኩዌትን ሕቡራት ኤሚሬት ዓረብን ገበናቶም ምስ ዕጸ ፋርስ ዝተተሓሓዘ ሰባት ብሞት ካብ ዝቐጽዓ ሃገራት እየን። ኣምኒስቲ ኢንተርናሽናል ኣብ ዝሓለፈ 10 ዓመታት ኣብ ስዑድ ዓረብ 155 ፓኪስታናውያን፣ 66 ሶርያውያን፣ 50 ዮርዳኖሳውያን፣ 39 የመናውያን፣ 33 ግብጻውያን፣ 32 ናይጀርያውያን፣ 22 ሶማልያውያን፣ 13 ኢትዮጵያውያን ብሞት ከም ዝቐጽዐት ብዝርዝር ገሊጹ። ብዙሓት ወጻእተኛታት እውን ብተመሳሳሊ ገበን ሓደጋ ሞት ተንጸላሊዎም ከም ዘሎ እቲ ትካል ገሊጹ። ብኻሊእ ዜናና ድማ፣ ሎማዓንቲ ኣብ ሰልፍታት ተቃውሞ ኬንያ ፖሊስ ብዝተኮሶ ጥይት ብዙሓት ተቐቲሎምን ተኣሲሮምን። ኮሚሽን ሰብኣዊ መሰላት ኬንያ ኣብ 17 ግዝኣታት እታ ሃገር ናይ 10 ሰባት ሞት፣ 29 መጉዳእቲ፣ ክልተ መጭወይቲ፣ 39 ማእሰርቲ ከም ዝሰነደ እውን ኣፍሊጡ ኣሎ። ዓበይቲ ጽርግያታትን መእተዊ ናቑጣታትን ብፖሊስ ከም ተሓጸረ ዝሓበረ እቲ ኮሚሽን፣ እዚ ኬርና ብፍላይ ኣብ ርእሰ ከተማ ናይሮቢ ንምንቅስቓስ ሰባት ከም ዝዘረጎ ገሊጹ። ብኻሊእ ዜናና ድማ፣ ኣብ ኣሜሪካ ክፍለ ግዝኣት ቴክሳስ ብዓሩ ጀሚሩ የውቅዕ ብዘሎ ዝናብ ብዝተፈጠረ ዕልቕልቕ 27 ቆልዑ ዝርከብዎም ብውሕዱ 81 ሰባት ሞይቶም፣ 41 ሰባት ድማ ሃለዋቶም ተሳኢኑ ኣሎ። ሰራሕተኛታት ህይወት ምድሓን ግዳያት ንምድሓን ይገብርዎ ብዘለዉ ርብርብ ኣብቲ ጭቃን ፍርስራስ መርዛማት ኣትማልን ብበዝሒ ይርከብዎ ስለ ዘለዉ ንስራሕቲ ህይወት በዳሂ ይገብሮ ከም ዘሎ ሓቢሮም። ብኻሊእ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ ምስ ልፍንቲ ብሪክስ ንዝውነና ሃገራት ተወሳኺ 10 ሚእታዊት ቀረጽ ከምጽእ ዝጠቐለለን ተሓንዩ። ትራምፕ ንኢትዮጵያ ሓዊሱ 11 ኣባላት ሃገራት ምስ ናይ ዝሓዘ ልፍንቲ ብሪክስ ፖሊሲ ወናኒ ንጻር ረብሓ ኣሜሪካ ዝጻረር ሃገራት 10 ሚእታዊት ቀረጽ ከም ዘንበረለን የጠንቂቑ ዘሎ። ኣባላት ብሪክስ ዝኾና ሃገራት ብራዚል፣ ሩስያ፣ ህንዲ፣ ቻይና፣ ደቡብ ኣፍሪቃ ብዙሕ ግዜ ነታ ብምዕራባውያን ትዕብልል ዓለም ከም ተናሕናሓቲ ገይረን እየን ዝወስዳ። ብኻሊእ ዜናና ድማ ንስርዓት ብልጽግና ብወታደራዊ ስጉምቲ ካብ ክልል ዓፋር ንምጽራግ ጽምዶ ብኣርባዕተ መኣዝን ቀጺሉ እዩ ዘሎ። ንስርዓት ብልጽግና ብወታደራዊ ስጉምቲ ካብ ክልል ዓፋር ንምጽራግ ድልዋት ከም ዘለዉ ሓጂ ኢብራሂም ዑስማን ምስ ኣባላት ናቕፋ ፕረስ ኣብ ቀዳማይ ድፋዕ ግንባር ቡሬ ኣብ ዝገበሮ ርክባት ገሊጹ። ኣስዒቡ ሓጂ ኢብራሂም ብስም ሓራ መሬት ኣብ ክልል ዓፋር ዝንቀሳቐሱ ዘለዉ ተለኣኣኽቲ ስርዓት ብልጽግና ዘየዳግም ስጉምቲ ኣብ ቀረባ ግዜ ክውሰደሎም ምዃኑ ሓቢሩ። ሓጂ ኢብራሂም ዑስማን ኣብ ዓሊዩ ኣብ ክልል ዓፋር ሓላፊ ቢሮ ምርባሕን እንስሳ ዝነበረ፣ ኣቐዲሙ ላዕለዋይ ወታደራዊ ሓላፊ ኣጉጊሙ ARDUF ኮይኑ ዘገልግል ዝነበረ፣ ኣብ መፋርቕ ሚያዝያ ምስ መባኣይ ዝቑጸሩ ሰራዊቱ ዕጥቁን ሒዙ ናብ ኤርትራ ከም ዝኣተወ ተሓቢሩ ነይሩ። እኒሄልኩም ድማ ሕጂ ንኣቃውማ ድንከልያ ብዝምጥን ወታደራዊ ስልጠናታት ቀሲሞም ንዛዛሚ ሓመድ ድበ ስርዓት ብልጽግናን ሕጹያቱን ንምክያድ ኣብ ተጠንቀቕ ይርከቡ። ሄኖክ ኣብ ብጫ ማልያ ብ12 ተፈንቲቱ ሳልሳይ ተርታ ሒዙ ኣሎ። ኣብ ካልኣይ መድረኽ ሳልሳይ ተርታ ዝሓዘ ኤርትራዊ ተቐዳዳማይ ሄኖክ ሙሉብርሃን ኣብዚ ናይ ሎሚ ዝነበረ ሳልሳይ መድረኽ ምስ ብጾቱ 20 ተቐዳደምቲ ብውድድሩ ብምዝዛም ኣብቲ ንዕኡ ዘግድሶ GC ሳልሳይ ኮይኑ ይመርሕ ከም ዘሎ ተገሊጹ ኣሎ። ኣብ ቀጠልያ ማልያ ድማ ብ19 ኣብቲ ሓምሻይ ተርታ ይርከብ። ኤርትራውያን ከምኡ እውን ተጋሩ፣ ኣምሓሩ ኣብ ኢትዮጵያ ዘለኹም፣ ብሕልፊ ኣብ ኣዲስ ኣበባ ኤርትራውያን ጥንቃቐታት ክትገብሩ፣ ኣብ እኩብ ዘለዎ ህዝቢ ከምኡ እውን ካብን ናብን ዝግበር ምንቅስቃሳት ካብ ክልል ናብ ክልል ይትረፍ ካብታ ኣዲስ ኣበባ እውን 20 ኪሎ ሜተር ድዩ 10 ኪሎ ሜተር ርሒቕኩም ካብኡ ንኸይትወፁ ተኽኢልኩም ካብቲ ሃገር ክትወፅሉ ትኽእሉ መገድታት ዳርጋ ለይትን መዓልትን 2 ዓመት ከም ሓንቲ መዓልቲ ካብ ኣዲስ ኣበባ ውፁ እንዳበልና ክንዛረብ ዳርጋ ኣፍና ቀጻሊ ካብቲ ንብሎ ነገራት እዩ። በዚ ኣጋጣሚ ከዓ ኩላትኩም ተኸታተልቲ ሶል ሜድያ ነዚ ሓበሬታ እዚ ሰሚዕኩም ናብ ኩሉ ንክባፃሕ ሸር ክትብሎ እንዳተላበኹ፣ እዚ ትሪእዎ ዘለኹም ማለት እዩ፣ ናይ ካናዳ ከምኡ እውን ናይ ኣውስትራልያ እዚ ካብን ናብን ዝግበር ከምኡ እውን ኣብ በዓል ኣዲስ ኣበባ ከምኡ እውን ኣብ ዝተፈላለዩ ቦታታት መጥቃዕትታት ክግበር ስለ ዝኽእል፣ ፋኖ እውን ከም እትሪእዎ ዘለኹም እቲ ገስጋስ ናብ ኣዲስ ኣበባ ከምኡ እውን ስልኳታት ዝኾነ ነገራት መጥቃዕቲ ኣብ ልዕሊ መንግስታዊ ትካላት ክገብር ስለ ዝኾነ እዚ ዝወፁ ዘሎ ሓበሬታታት ከዓ ነቶም ዜጋታቶም ማለት እዩ ንከም በዓል ካናዳ፣ ኣውስትራልያ፣ ኣየርላንድ፣ ቤልጅየም ኣብ ዝተፈላለዩ ኣጋጣሚታት ክሕብሩ ድሕሪ ምፅናሕ ሕጂ እውን ሓበሬታ ወፂኡ ኣሎ። ነፍሲ ወከፍ ኤርትራዊ ጥንቃቐ ክገብር ካብቲ ዝገብሮ ምትእኽኻብ ወፃኢ ብእዋኑ ሰሪሑ ገዝኡ ክኣቱ፣ ከምኡ እውን ካብን ናብን ዝግበር ምንቅስቃሳት ደው ከተብሉ ደጊምና ደጋጊምና ፃውዒትና ነቕርብ። እዚ ሓበሬታ እዚ ሰኣን ምስማዕ ናብ ገለ ነገራት ክሓልፎም ስለ ዝኽእል፣ ፕሊስ ነቶም ኣብ ኣዲስ ኣበባ ዘለዉ ሓበሬታ ክትህብዎም በዚ ኣጋጣሚ ይላበወኩም። ዝኸበርኩምን ዝኸበርክን ተኸታተልትና፣ ንሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።